ቴዲ ኣፍሮ ናይ ባሕቂ ስሙ ቴድሮስ ካሳሁን ዝበሃል ኣብዚ ግዜ ካብቶም ፍሉጣት ኢትዮጵያውያን ደረፍቲ ሓደ እዩ። ቴዲ ንጃማይካዊ ኮከብ ሬጌ ቦብ ማርሊ ዝደረፈሉ ናይ ሬጌ ሙዚቃ ኣብ ዓለም ሙሉእ ፍሉጥ ክገብሮ ከሎ ብፍላይ ንሃይለ ገብረስላሴን ብጻዩ ኦሎምፒካዊ ተቀዳዳማይ ቀነኒሳ በቀለን ኣብ ኦሎምፒክ ምስ ተዓወቱ ዘውፅኦም ወቅታዊ ኣልቡማት ብዝበለጸ ፍሉጥ ክኾኑ ኣኺልዎ እዩ። Time and again, he's won big races on the track, but this great sprint speed of his. ቴዲ ኣፍሮ ብዝያዳ ክፍለጥ ዝገበረቶ ያስተሰርያለ ትብል ኣልቡም ብዛዕባ ፍቕሪ ምጽዋር ስምዒት ህዝቢ ከምኡውን ንመንግስታትን ተቃወምትን ብፍቕሪ ንዕቤት ሃገር ንምስራሕ ደሪፉ እዩ። ደረፍታቱ ብሱላትን ሓያልትን እዮም። ቴድሮስ ካሳሁን ደራፋይ ጥራይ ዘይኮነ ብተወሳኺ ገጣምን ዘያምን ኮይኑ ብዘይካ ናይ ገዛእ ርእሱ ስራሓት ዝተፈላለዩ ደረፍቲ ግጥምታትን ዜማታትን ኣበርኪቱ እዩ። ቴድሮስ ካሳሁን ብ7 ሐምለ 1968 ኣብ ኣዲስ ኣበባ ተወሊዱ። ደረጃ ትምህርቱ 12 ፕላስ ፖስት ኢንፎቦክስ ሙዚቃዊ ስነ ጥበብ እዩ። ንምንታይ ቴድሮስ ካሳሁን ቴዲ ኣፍሮ ተባሂሉ? መበል 12 ክፍሊ ምስ ወድአ እኹል ትሩፍ ግዜ ስለ ዝነበሮ ካብቲ ካልእ ግዜ ንላዕሊ ኣብ ሙዚቃ ከም ፈረስ ክጎይ ጀሚሩ። ኣብ ከባቢ 1991 ዓመተ ምህረት ምሩቃት ቤት ትምህርቲ ሙዚቃ ያሬድ ላስታስ ትበሃል ናይ ሙዚቃ ባንድ መስሪቶም ቴዲ ናይ ገዛ ርእሱ ባንድ ክህልዎ ስለ ዝደለየ ኣብቲ እዋን ዝነበረ ዝበለጸ መሳርሒታት ሙዚቃ ገዚኡ ምስ ኣባላት ባንድ ክሰርሕ ድሌት ከም ዘለዎ ገሊጹ። እቶም ኣባላት ባንድ እውን ብሓጎስ ተቐበልዎ። ነዊሕ ከይጸንሐት እታ ባንድ ስማ ካብ ላስታስ ናብ ኣፍሮ ሳውንድ ተቐየረት። ቴዲ ነታ ባንድ ኣብ ምክትታልን ምምራሕን ዓቢ ተራ ሓላፍነትን ተፃዊቱ። እቶም ሙዚቀኛታት ከም ዝብሎ ቴድሮስ ካሳሁን ሽዋንዳኝ ሃይሉ ከምኡውን ግሩም መዝሙር ክኢላታት ኣፍሮ ሳውንድ እዮም ነይሮም። ንቴዲ ግን ከም ወናኒ ናይታ ባንድ ጥራይ ዘይኮነ ከም ናይ ቀረባ ዓርኮም እዮም ዝርእይዎ ነይሮም። እምበኣርከስ ኣብዚ እዋን እዚ ቴድሮስ ካሳሁን ብቴዲ ኣፍሮ ተተኪኡ ቀንዲ ናይ መድረኽ ስሙ ኾነ። ሓደጋ መኪና ብሓደጋ መኪና ሰብ ቀቲሉ ብምህዳም ተኸሲሱ ን6 ዓመት ማእሰርትን 18,000 ብር መቕፃዕቲ ተፈሪዱ። ኣስታት 1 ዓመት ኣብ ማእሰርቲ ምስ ሓለፈ ብድሕሪኡ ብዝተፈላለዩ ምኽንያት ይቕሬታ ሓዊሱ ተፈትሐ። ኩነታት ፍርዲ እቲ ፍርዲ ንብዙሓት ህዝቢ ኣይኣመኖምን። ህዝቢ ቴዲ ንኽፍታሕ ብተደጋጋሚ ይፅውዕ ነይሩ። እቲ ፍርዲ ግልጽነት ዘይብሉን ግብናዊ ክሲ ዘይኮነስ ፖለቲካዊ ትርጉም ዝነበሮ እዩ። ከምኡን ካልኦት ተቃውሞታት ድማ ኣብ ዝተፈላለዩ እዋናት ካብ ህዝቢ ተሰሚዑ። ሙሉእ ሓበሬታ ኩነታት ናይ ፍርዲ ኣብ ዋልያ ኢንተርቴይንመንት እትበሃል ናይ ዩቱብ ቻነል ትረኽቧ ትኽእሉ ኢኹም። ድሕሪ ምእሳር ቴዲ ኣፍሮ ካብ ቤት ማእሰርቲ ምስ ወፀ ኣብ ዝተፈላለዩ ቦታታት ምርኢት ኣቕሪቡ እዩ። ኣብ ቅጻሊ እውን ኮንሰርት ከቕርብ መደብ ከም ዘለዎ ተፈሊጡ ኣሎ። ዓለም ለኻዊ ዓወት ኢትዮጵያ እትብል ኣልቡም ኣብ 2009 ምስ ተዘርግሐት ኣብ ቢልቦርድ ኢንተርናሽናል ሙዚቃ ቻርት ቀዳማይ ደረጃ ሒዛ። ፕሬዝደንት ኣሜሪካ ነበር ባራክ ኦባማ ንደርፊ ቴዲ ኣፍሮ ኣርማነሽ እትብል ዜማ ኣብ ዓመታዊ ዝርዝር ሙዚቃ 2021 ኣስፊርዋ እዩ። ህቡባት ደርፍታት ናይ ቴዲ ኣፍሮ ኣፍሪቃዊቷ ቆንጆ፣ ማራኪ፣ ኣጥንቴ ሚከስከስ ዝብላ እየን። ብኣቆጻጽራ ግእዝ ብዕለ 8 ሚያዝያ 2018 ሰዓት 8 ድሕሪ ቀትሪ ህዝቢ ንነዊሕ እዋን ብሃንቀውታ ዝተጽበያ ናይ ሙዚቃ ኣልቡም ኢቶሪካ ትብል ኣውፅዩ። ድንቅን ውዕውዕን ህዝባዊ ኣቀባብላ ረኺቡ ኣብ ዓለም ለኸ መድረኽ ድማ ዓብዪ ናዕዳ ረኺቡ። ንኽሰርሖ ካብ 8 ዓመት ዘይውሕድ ግዜ ከም ዝወሰሉ ድማ ምፍላጥ ኣገዳሲ እዩ። እቲ ኣልቡም 18 መሪሕ ደርፍታት ዝሓዘት ልዑል ናይ ህዝቢ ኣብያትን ሃገራዊ ፍቕርን ዘርኣያላ ኣልቡም እያ። ምሳኸም ዝጸናሕኹ ዮሃንስ ፍጹሜ ኣብ ቀጻሊ ብኻልእ ቪድዮ ክሳብ ንራኸብ ሰሰናዩ።